አመስግነን ይሆን። አሜን። ሹባ እግዚአብሔር አምላክ ሰናይ ፈቃዱ ሆኑ ከብታ ዝሓረፈ ሰንበት ናብዛ ብፅሕና ያዘለና ሰንበት ሓልዩ ካብ ዝተፈላለየ ሽግር ካብ ዝተፈላለየ ፀገም ሓልዩ ምሕረት ዝፀጋ ሓልዩ ሰብዛ ሓለ ዝበለፅናሓና ክብሪ ምስጋና ንገብሩ ኣሎ። ሽምባር ብፅሕዝና ያዘለና ትምህርቲ ከም ዝኮላና ንፈልጦ ምስቲረ ቁርባን እዩ። እግዚኣብሔር ኣምላኽ እንተፈቂድዎ እንተተኻይሉ ሎሚ ንምዳእ ንኸውና ዘይኮነ ግን ናይ መወዳእታ ትመዘላ ሰንበት ክትኸውን ተስፋ ይገብር። ትምህርትና ንክፅል ግን ክፍቓድ ኣምላኽ ሎሚ ከም መቐፀልታ ንሪኦ ድማ ብዝተፈላለየ መናፍቓን ይኹም ካልእ ዝመፅእ ሕቶታት ካብ ናይ ብፍላይ ካብዚ ናይ ግብፂ ቤተክርስትያን ኮነ ካልእ ዘብልዎ ሕቶታት ናትና ዘሎ ደረጃ እውን ርኢና ክንመሃር ኢና ማለት እዩ። ገለ ካብኡ ሓቢብ ጊዮርጊስ ዝፀሓፎ ኣብ ናይ ግብፂ ኦርቶዶክስ ናይ ቤተክርስትያን ዝለዓሉ ፕሮቴስታንት ዝለዓሉ ሕቶታት እዩ። ንሱ ሕቶታትን መልስን ጌርና ክንርኢና ገለ ካብኡ ድማ ቤተክርስትያንና ዝለዓሉ ናይ ተሓድሶ መናፍቓን ዘብዕሉ ድዮም ፕሮቴስታንት ድዮም ካልእ ዘብዕልዎ ማለት እዩ ሕቶታት ክንርኢና እግዚኣብሔር ኣምላኽ ምስጢሩን ጥበቡን ንቅዱሳን ዝገለፀ ምስጢሩን ጥበቡን ይግለፀልና። እሺ ከም መጀመርታ ንሪያ ቅዱስ ስጉኡን ክቡር ደሙን ንምንታይ ንንበይኑ ዝዳለው ዝብል እዩ ማለት እዩ። እዚ ድማ ቅዱስ ስጉኡን ክቡር ደሙን ኩልሻዕ ክዳለው ከሎ ነንበይኑ እዩ ተሓዋዊሱ ኣይኮነን ዝዳለው። እዚ ድማ ዝግበር ነቲ ጎይታና ብዛዕባ ቅዱስ ቁርባን ዝመሃሮ ዝሰርዖ ስርዓትን መሰረት ብምግባርያ ቤተክርስትያንና ነቲ ቅዱስ ስጉኡን ነቲ ክቡር ደሙን በበይኑ ተዳልዎ ሓዋዊሳ ወይ ደባሊቃ ኣይኮነትን ተዳልዎ ማለት እዩ። ጎይታ ስጋይ ዝበልዕ ምባሉ ስጉኡ ክንበልዕ ደመይ ሰቲ ምባሉ ድማ ደሙ ክንሰቲ እዩ። ከምኡውን ፈላዩ ስጋይ ሓቀኛ ንጌራ እዩ ደመይ እውን ሓቀኛ መስተይ ምባሉ ነንበይኑ ተፈላለዩ ምእንቲ ክዳለዎ እዩ። ብዕለት ሓሙስ ናይ ቅዱስ ቁርባን ስርዓት ኣብ ስርዓሉ ድማ ብመጀመርታ ህብስቲ ኣልዒሉ ቆሪሱ ሃቦም ቀፂሉ ድማ ነቲ ስዋ ኣልዒሉ ኣመስጊኑ ሃቦም። ስለዚ በዚ መሰረት መጀመርታ ቅዱስ ስጉኡ ቀፂልና ድማ እቲ ክቡር ደሙ ንቕበል ማለት። ስለዚ በዚ ምክንያት እዚ ቅዱስ ስጉኡን ክቡር ደሙን ተፈላለዩ ይዳሎ ተፈላለዩ ድማ ይህብና ሓዋዊሶም መንጊ ገይሮም ኣይቡና ዮም ኣቦታት ማለት። ስለዚ ኣብ ብዙሕ ካብ ናይ ኦርቶዶክስ ቤተክርስትያን ወፃ ብዙሕ ነገራት ስለ ዝግበር እቲ ናይ ኦርቶዶክስ ሓቀኛ ዝኾነ ትምህርቲ ክንፈልጦ ስለ ዘለና እዩ እዚ ተዳልዩ ማለት እዩ። ካልእ ቀፂልና ንሪኦ ጎይታና ኢየሱስ ክርስቶስ ስጋይ እንደመይ ንመዘከርታ ግበርዎ ኢሉ እዩ ማለት እዩ ሉቃስ 22:19። ስለዚ ናይ ስቕለቱ ናይ ሞቱን መዘከርታ ጥራዩ ንዝብሉ ዝወሃብ መልሲ። ስለዚ መዘከርታ ጥራዩ ንስቕለቱን ነቲ ናይ ሞቱን ክንዝክር እምበር ካብኡ ሓሊፉ ስጉኡን ደሙን ዝጠቕሞ ወይ ዝረብሖ የብሉን ዘሎ ትምህርቲ ወይ ድማ ሓሳብ ዘለዓሉ ኣሎሞ። እዚ ድማ ናይ ኦርቶዶክስ ተዋህዶ ቤተክርስትያን እንታይ መልሲ ትህበሉ ንዝብል ኣብ መፅሓፍ ቅዱስ መዘከርታ ተባሂሎም ዘሎ ኣርባዕተ ነገራት ኣለ ወይ ኣርባዕተ ነገራት ክንርኢ ንኽእል ማለት እዩ። እዚ ቅዱስ ቁርባን ድማ ሓደ ካብዚኦም ኣርባዕተ ነገራት ወይ ምዞም ኣርባዕተ ነገራት መዘከርታ ክንብሎ ተኮይና ወይ ከም መዘከርታ ክንሪኦ ተኮይና ምዞም ኣርባዕተ ነገራት ካብ ሓሊኦም ክመስል ክኽእል ኣለዎ ማለት እዩ። እሺ እዚኦም ኣርባዕተ መዘከርታታት ዝበሃሉ ተቀዳማይ ሳብስተንሻል ወይ ድማ ሚሞሪያል ወይ ድማ ሪል ትሩ ወይ ከዓ ሓቀኛ መዘከርታ ወይ ድማ ሳብስተንሻል ሚሞሪያል ሓቀኛ መዘከርታ ዝብል እዩ ማለት እዩ። እዚ ሓቀኛ መዘከርታ ዝብል ድማ ክውን ወይ ሓቃዊ መዘከርታ ኢልና ክንሰምዮ ንኽእል ኢና። ከምቲ ንመዘከርታ ኣብታ ውስጥ ተቐመጠ ሓቀኛ መና ማለት እዩ ዘፀኣት 16:33 ክሳብ 34 ማለት እዩ። እግዚኣብሔር ኣምላኽ ንሙሴ እቲ ንደቂ እስራኤል ሲ ዝተመጊቦም ነዚ ዝተረፈ ብሙሉ ካብ ግብፂ ዝወፅሉ ክሳብ ምድረ ተስፋ ዝኣቱ ነዝተመጊቦም ከም ዝሓለፉ ንውሉድ ወለዶ መዘከርታ ኸው ኣብ ታቦት ከቐምጦ እግዚኣብሔር ኣምላኽ ንሙሴ ኣዚዝዎ እዩ ማለት። ስለዚ እዚ መዘከርታ እዩ። እዚ መዘከርታ እዚ ድማ ሓቀኛ ሪል ትሩ ሚሞሪያል ይበሃል ማለት እዩ። ካልኣይ ድማ ኣርቻይክ ሚሞሪያል ወይ ድማ ቅርሳዊ ወይ ድማ ጥንታዊ መዘከርታ ማለት እዩ።
እዚ ኣብ መፅሓፍ ቅዱስ ዘሎ መዘክርታታት እዩ ዝጥቀስ ዘሎ ማለት እዩ። እዚ ኣርቻይክ ወይ ድማ ቅርሳዊ መዘክርታ ድማ ከምቲ ብትእዛዝ እያሱ ካብ ማእከል ፈለገ ዮርዳኖስ ዝተወስደ 12 ኣይባን ማለት እዩ። እዚ 12 ኣይባን ድማ ታቦት ሒዞም ክሰግሩ ከለዉ ማይ ደው ከም ዝበለ ፈለገ ዮርዳኖስ ደው ከም ዝበለ ንመዘከርታ ኮይኖም ዝ12 ኣባን ተኸሊልዎም እዩ እግዚኣብሔር ኣምላኽ ማለት እዩ። እዚ ብእያሱ መሰረት ድማ እዚኦም 12 ኣባን ንምስሊ ስራኤል እንታይ ዝኾኑ ማለት እዩ መዘከርታ ዝኸውን ተገይሩ እዩ ማለት። ስለዚ ኣርቻይክ ሚሞሪ ይበሃል ወይ ድማ ቅርሳዊ መዘከርታ ይበሃል። ሳልሳይ ፒክቶሪያል ሚሞሪ፣ ፒክቶሪያል ሚሞሪ ማለት ድማ ስእላዊ መዘከርታ ማለት እዩ። ከምቶም ክልተ ኪሩቤል ማለት እዩ እግዚኣብሔር ኣምላክ ክልተ ኪሩቤል ኣብ ታቦት ንኽዳሉ ወይ ድማ ስኢሉ ወይ ድማ ቀሪፁ እግዚኣብሔር ኣምላክ ከብል ንሙሴ ኣዚዝ ወይ ማለት እዩ። ንሙሴ መታን ናይ መንግስተ ሰማያት መዘክርታ ክኾኑ ስርሓዮም በሎ ዘፀዓት 25 18 22 ኣለና ማለት እዩ። ስለዚ ፒክቶሪያል ሚሞሪ ወይ ስእላዊ መዘከርታ ይበሃል። ስለዚ ዝኽርይዎ ከለዉ ድማ ትእዛዝ እግዚኣብሔር ከም ዝክሩ በዚ ስእላዊ መዘከርታ ማለት እዩ። ካል ራብዓይ ድማ ዶኩሜንታል ወይ ራይቲንግ ሚሞሪ ይበሃል። ሰነዳዊ ወይ ፅሑፋዊ መዘከርታ ማለት እዩ። ብዛዕባ ስዕረት ናይ ኣማሊቃውያን እግዚኣብሔር ንሙሴ ኣብ መፅሓፍ ክፅሕፉ ኣዘዞ። ንኣማሊቃውያን ምስሰዓርዎ ከምዚ ኩላትና ንፈልጦ ብእያሱ ማለት እዩ ፀሓይ ደው ኣቢሉ 30 ገለመለን ዝኾኑ ነገስታት ብምስዓር ንኣማሊቅ ከም ዝሰዓሮም ንርኢና። እዚ ድማ ብሓይሊ እግዚኣብሄር ስለዝኾነ እዚ ኣብ መፅሓፍ ቅዱስ ክፅሓፍ እግዚኣብሔር ኣምላኽ ኣዚዝዎ እዩ ማለት። ስለዚ መዘክርታ ክኸውን ንውሉድ ወለዶ ብምባል ኣዚዝዎ። ስለዚ እዚ ዶክሜንታል ወይ ድማ ፅሑፋዊ መዘከርታ ይበሃል ማለት። ስለዚ ቅዱስ ቁርባን ድማ መዘከርታ ንብሎም ተኮይና ካብዚኦም 4 መዘከርታታት ንሓደ ብዝመስል ክኸውን ክኽእል ኣለዎ። እሺ ሕብስትን ወይንን ማለት እዩ ቅርሳዊ መዘከርታ ኣይኮነን። ሕብስትን ወይንን ቅርሳዊ መዘከርታ ኣይኮነን። ብኸመይ እንተይልና ድማ ንሞቱን ማለት መዘከርታ ዝበሃል ዘሎ ቅዱስ ቁርባን ንሞትን ንስቕለቱን ዘዘክር እንዲኸውን ዘሎ ሞቱን ስቕለቱን ቅርሳዊ ኮይኑ ድማ ንሞቱን ስቕለቱን ከዘክረና ዝኽእል ድማ እንታይ እዩ እቲ ዝተወግኣሉ ሽንካር እዩ ማለት። ስለዚ ህብስትን ወይንን ነዝተወግኣሉ ሽንካር ከዘክረና ስለዘይክእል እቲ ህብስትን ወይንን ነዚ ኣርቻይክ ሚሞሪ ክንብሎ ኣይንኽእል ኢና ማለት እዩ። ንምንታይ እቶም ዝተሰዋዓሎም ወይ ከዓ ዝሞተሎም ጎይታ ዝተሸንከረሎም መሳምር ስለዘይኮነ እቲ ህብስትን ወይንን ንዕ እውን ከዘክረና ስለዘይክእል ማለት እዩ። እሺ ፒክቶሪያል ሚሞሪ ወይ ድማ ስእላዊ ሚሞሪ ክንብሎ ይንኽእል ኢና ማለት እዩ። ምክንያቱም ንስቕለቱ ከርእየና ወይ ክገልፀልና ስለዘይክእል ማለት እዩ። እቲ ህብስትን ወይንን ጥራሕ ርኢኸ ነቲ ስእላዊ ሚሞሪ ነቲ ንስቕለቱን ንሞቱን ዝገልፅ ስለዘይኮነ ህብስትን ወይኒ በዚ ፒክቶሪያል ሚሞሪ ክንብሎ ኣይንኽእልና ማለት እዩ። ዶኩሜንታል ድማ ክንብሎ ኣይንኽእልና ወይ ፅሑፋዊ መግለፂ ክንብሎ ኣይንኽእልና። ከመይ ፅሑፋዊ መግለፂ ብዛዕባ ስቕለቱን ብዛዕባ ሞቱን ዝገልፆ እዞም 4 ወንጌላውያን ዝተፃሓፈ እዮም ማለት እዩ። ስለዚ ቅዱስ ቁርባን መዘከርታ ናይ ስቕለቱን ሞቱን ክኸውን እንተኮይኑ ከምቲ ጎይታ በዓሉ ዝበሎ ናብ ሓቀኛ ስጉእን ናብ ሓቀኛ ደሙን እንታይ ክኸውን ኣለዎ ማለት እዩ ክቕየር ኣለዎ። ናብ ሓቀኛ ስጉእን ናብ ሓቀኛ ደሙን ምስ ተቐየረ ሽዑ እዩ ቅዱስ ቁርባን ድማ መዘከርታ ናይ ሞቱ ክኸውን ዝኽእል። ልክዕ ብከምዚ መንገዲ ድማ ሓቀኛ መና መዘከርታ ናይ ገዛእ ርእሱ ነበረ ብምባል በዚ እቲ መዘከርታ ተባሂሉ ዘሎ ንከምዚ ምዃኑ ይገልፀልና። ብዓብዩ ድማ ጎይታ ስጉኡ ክህቦም እንከሎ እዚ ስጋ እዩ እዚ ደመ እዩ ኢሉ ዝሃቦም እምበር እዚ መዘከርታ እዩ ኢሉ ኣይሃቦምን ማለት። ስለዚ ወልደ እግዚኣብሔር ኢየሱስ ክርስቶስ ንሃዋርያት ክህቦም እከሎ እዚ መዘከርታ ኢሉ ኣይኮን ንመዘከርታ ግበርዎ ኢልዎ ማለት እዩ እምበር መዘከርታ እዩ ዝጥራሕ ኣይበሎም እዚ መዘከርታ ግበሮ ወይሉ እዚ ስጋ እዩ እዚ ደመ እዩ ኢሉ ይህቦም። በዚ ከም ዘልዕልዎ ሕቶታት ተኮይኑ ግን ንኣብነት መዘከርታ ዝበሃል ሽም ቆልዓ እንተወሊድካ ወይ እውን እንተልሲ እቲ ቆልዓስ ሪል ኣይኮነን መዘከርታ እዩ ክትብለካ ማለት ግና መዘከርታ ኣይኮነን ሽሙ ኢድኣብነት ህፃን መዘከርታ ወይ ከዓ መዘክር ኢልካዮ ዘለካ እምበር ኣሎ ብተኣሽሙስ ብሂወቱ ኣሎ ማለት እዩ። ስለዚ ስጉኡን ደሙን ስጉኡን ደሙን መዘከርታ ናይ ስቕለቱን ናይ ሞትን ድማ እዩ ማለት ከምቲ ንሶም ዝብሎ መዘከርታ ጥራሕ እዩ ስጉኡን ደሙን ኣይኮነን ዝብሎ ክሕደት ትምህርቲ ከምዘይኮነ እዚ
ምርዳይ ማለት ነው ካለ ወይታን መዘከርታ ጉሮዝ በለ ቅዱስጉ ወይ ድማ ቅዱስ ቁርባን ግንቀበል ከለና ወይ ድማ ተቀበሉ ከለሁም ስተገብረልኩ ፍቅር ዘክሩ ማለት መሃኑ ዲቃውንቲ ነውና አራ ጳውሎስ ድማ ንመዘከርታ ጉሮ በለ ይሉ ማለት በመግላጽ ጽቡ ገሩ አብርህ ወሎ ነዛ ጥቅሲ ስቃዩን ሞቱን ዘክሩ ለዝን ገራዝ ብትበልዕዎ ለጽዋዚ ብትሰቲዎ ኩሉ ክሳዕ ወይታ ዝመጽ ሞቱ ይሁም ትነግሩ ይብለና ማለት ስለዚህ ድማ እንታይ ነገር ማለት ይሁና አቀደረሲና የዘኑ ወተከ እግዚኦ ወትንሳኤከ ቅድስት ንብል ማለት በዚህ ደግሞ ንሕና ሞቱን ዝክር ሞቱ ድማ ንነግር ማለት እዩ እምበር ስጉውን ደሙን ምዃኑ እዚ ንመዘከርታ ጥራይ ከም ዘይምዃኑ ቤተክርስቲያን ወይ ድማ ናይ ቤተክርስቲያን ሊቃውንቲ በዚ ገይሮም የረድኡና ማለት እዩ ካል መጽሐፍ ቅዱስ ደማይ ትብሉዕ እንዳበለ ከመይ ገይሩ እዩ ጎይታ ስጉውን ደሙን ክንለለ ዝህበና ምክንያቱም ስጉውን ደሙን ካብ ኮነስ ደም ይህበና ኣሎ ስለዚ መጽሓፍ ቅዱስ ግን ደማይ ትብላዕ እዩ ዝብል እዚ ሞ እዚስ ከመይ ገይሩ ይኸውን ዝብሉ ኣለዉ ማለት እዩ ጎይታና የሱስ ክርስቶስ ስጉን ደሙን ብምስጢር ይዝህበና ማለት ብህብስትን ብወይንን ገይሩ ይዝህበና እምበር ከምቲ ኩልና ንፈልጦ ብህወቱ ስጋ ንደምን ከምኡ ተቐቢልና ንፈልጥ ኢና ብህወቱ ስጋ ንደምን ኣይህበናን እዩ ወይ ከዓ እትንቕበሎ ብህወቱ ስጋ ንደምን ኣይኮ ብምስጢር ግና ብመንገዲ ህብስትን ወይንን ገይሩ ስጉን ደሙን ይህበና ወይ ይዕድለና ማለት እዩ ኣብነት ምስ ንወስድ ድማ ዮሃንስ 7:8 ዘሎ ማለት እዩ ዮሃንስ ወንጌላዊ ዮሃንስ ምዕራፍ 7:8 ጎይታ ንሃዋርያት ኣይሓሰቦምን ኣነይ ከይድኔልዎም ኣይሓሰቦምን እንታይ ዳ ገይሩ ሽዑ ብምስጢር ከደ ይብለና ማለት እዩ ስለዚ ከመይ ናብቲ በዓል ብጉሁድ ዘይኮነ ብስውር እዩ ዝደየበል ከምኡ ድማ ንሕና ብጉሁድ ዘይኮነ ብስውር ስጉን ደሙን ንቕበል ስለዚ ደም ኣይትስተ ዝብል ሕጊ ኣይፈርስን እዩ ይብለና ማለት ስለዚ ንሕና ንቕበሎ ብጉሁድ ዘይኮነ ብስውር ምስጢራዊ ቅየር ከሎ ዝርዮ ዝፈልጦ የለን ኢልና ና ተማሂርና ነርና ማለት እዩ ብምስጢር ስጉን ደሙን ይህበልና ስለዚ ነቲ ደም ኣይትስተ ዝብል ኣየፍረስናዮን ማለት እዩ ካልእ ኣብ ግዜ ቅዱስ ቁርባን ነቲ ናይ ዕለት ዓርቢ መስዋእቲ ድና ደሞ ወይ እቲ ናይ ዕለት ዓርቢ መስዋእትስ ኣብ ግዜ ቅዱስ ቁርባን ይድገም ድዩ ዝብል እዩ ኣይፋሉን እቲ ናይ መስቀል መስዋእቲ ክድገም ኣይክእል እዩ ናይ መስቀል መስዋእቲ ክድገም ኣይክእል እዩ ቅዱስ ሃዋርያ ጳውሎስ ከምዚ ይብለና ከምኡ ከዓ እቲ ናይ ብዙሓት ሓጢኣት ምእንቲ ኸርሕብ ሓንሳብ ዝተሰወአ ክርስቶስ ይብለና ሓንሳብ ዝተሰወአ ናይ ብዙሓት ሃዋርያ ሓጢኣት ንኸርሕብ ዕብራውያን 9:28 ኣለና ስለዚ እዚ ቅዱስ ቁርባን እቲ ናይ ዕለት ዓርቢ መስዋእቲ ኣይድገምኒ ሓንሳብ እዩ ተቢሉ ማለት እዩ ኣብ ቅዱስ ቁርባን ሞት የለን ንብል ስለዚ ደም ዘይፈሶ ወይ ድማ ብላድለስ ሳክሪፋይስ ወይ ድማ ደም ዘይፈሶ መስዋእቲ እዩ ቅዱስ ቁርባን ናብ ጎልጎልታ ብምውሳድ ምስቲ ምእንታና ዝተቆርሰ ስጉኡ ደሙን ከም እንዋሃድ ይገብረና ስለዚ ድግማ ዘይኮነ ሓሳብ ኣለና ይርዳእና ኣሎ ስለዚ ታሕቶ ትብል ዘላ ዓርቢ ናይ ዕለት ዓርቢ መስዋእትስ ንደግሞን ኢና ትብል እያ ስለዚ ድግማ ኣይኮነን እቲ ዝቐርብ መስዋእቲ ባዕሉ ናይ ዕለት ዓርቢ መስዋእቲ እምበር ዝድገም ኣይኮነን ማለት እዩ ኣብነት ደቂ እስራኤል ካብ ግብፂ ዝወፅሉ ንምዝካር ዓመት ዓመት ፋሲካ ይገብሩ ዓመት ዓመት እንታይ ገብሩ እዮም ፋሲካ የብዕሉ እዮም ማለት እዩ ካብ ግብፂ ግን ዓመት ዓመት ድዮም ዝወፁ ሓንሳብ ወፂኦም እዮም ማለት እዩ ብሓንሳብ ኣለና እዚኣም ኣብነት ክንጠቕሳ ንኽእል ኢና ብከምንታይ ኣብነት ተምፅእ ትኽእል ኣብነት ቅዱስ ቁርባን ወይ ድማ ስናይ ዓርቢ መስዋእትስ ኣይድገምኒ ወይ ኣይደግሞን ኢና ዘብል ኣብነት ጥቀስ ተባሂልካ እዚኣ ክንጠቀስ ንኽእል ኢና ቅዱስ ዮሃንስ ኣፈወርቅ ብዛዕባ ቅዱስ ቁርባን መስዋእቲ ምዃኑ ክምህር ከሎ ከምዚ ይብል ቅዱስ ቁርባን መስዋእቲ እዩ መስዋእቲ ኮነን ዝብሉ ስለ ዘለዉ ወይ ኣብቲ ግዜቲ ስለ ዝነበሩ ማለት መስዋእቲ እዩ እዚ ግና ኢየሱስ ክርስቶስ ብድጋሜ ስለ ዝተሰቕለ ኣይኮነን ኢየሱስ ክርስቶስ ብድጋሜ ዝሰቂሉ ሓንሳብ ተሰቂሉ መስዋእቲ ድማ ተቐርብ ቤተክርስትያን ሎሚ መስዋእቲ ተካይዱ እዚ ቤተክርስትያን እዚ ማለት ግን ኢየሱስ ክርስቶስ ሎሚ ተሰቂሉ ፅባሕ ሰንበት ድማ መስዋእቲ ምሰቕረብና ፅባሕ ሰንበት ድማ ይስቀል ማለት ኣይኮነን ኢሉ ይምህር ማለት እዩ ኣብ መሰዊ ዝቐረበን እቲ ዝስዋእ ስጋን ደምን ሓደ ስለ ዝኾነ እዩ እዚ ንሕና ንገብሮ
عتم ما سويست قربان تسوى عبز حجز بلن حادي مالت نسي ياو إذا لنا نخبره مسوات وقيتا بعلت حاموس بعلو سفصام ومخانو أمان فلازي أتنا عدد حاموس مسوات إذنا يلومي بيتكرسيانا لابنة هفز اللوم استقبر قداسي زغرا مسوات حادي مالت منم فل اليوم فلازي أمان نزنا يلومي كونا نتنا عدد حاموس قيتا بعلو سفصام ومسوات فلازي عدد حاموس كونا نيلومي كونا قيتا بعلو سفصام نتي زخبرو زلو تماني مالتي يسوس كرستس مالتي نزنا يلوم خونا نتنا عدد حاموس قويتا بعلو سفصام مسواتي سلازي كهني يداونا بها بمزرقة عبز قبل كاكزين نزيز في السماء تكهني الكا اي تحسب اتن تزرقحن زلو عدو نا يسوس كرستس يداو ايان بما سلازي تزهبكا يسوس كرستس مخالب بمن بيبنا يتكهن يورخم زبكا تكهن ترح يزهبني الكا يتحسب تزود بسوس تخبره كل نجار زجبرة نحن عن الأحد عم بريبة تزود وتقول زجبرة مني يسوع كرستوس لذي أتنا عداو زباقس ناي كاهن عداو زيفان ناي يسوع كرستوس عداو مخانن أستوعب نحن عقل قلتينا تزخبره زود بسوس لوته بعليه أما بمعاتو دينا مسوات النجار ومعات معات مسوات النجار جنا بزح يكون جنا اتنغربه مسواتي موتو بمذكاريو اذا مسواتي دما حدا ينبر بزح يكون سلاز زقرب مسواتي حدا مسواتي ينبر بزح مسواتي ايكون حتى ثاني عدد عربي ثاني عدد حمص لومي صباح كساب بيتا زمت زقرب مسواتي حدا مسواتي ينبر حدش مسواتي صباح لله بغمي حدا مسواتي يكون تبنا مسواتي حسابنا حوارم تسويو ناب قدس قدسان كم زعتو إذا ما عالتاوي نغربو مسواتي دوما نسو اتبع بعلة عربي زغربو مسواتي ينبر كالي وي حديث مسواتي ايكونني بلنا وحكي عربي كاون تحالي روز مرنا اكزابي رامبا كبرو مسغالا نوعي خود مالا سلاذي زدقة مسواتي اللن حديث مسواتي اللن اتنا علة عرب مسواتي اسونا علة حاموسي اتنا علة حاموس اسو يسكروس السبو اندومون ايو مالاتي زدقة مسواتي بيت كريسيان وي ويتا عتما عتي سكال وعتما عتي شوع مالت ايكونن اريا باولوس اب قداماي كورنثوس 11 اسران كول اسران شديشن تبستيلو كابز تقسو سلازي قال بقال نفسو اندمون ايكيرديو نزبلو زوها مالس دوما قناتم نزس بستزي اب تبولو خمس بولو تتنكيكم تقبلو رسوما مرموري يبلي سلازي تبستيلو حق تقسس قال بقالو بابنت كابز تقسس سلازي هبستيمبر قال سغو اندوم نايكون ليتري قال سلاز تقوسو يبللو مالت حجي مجلس دما بيت كريستيان عندو هاوريا باولوس سبست زبلو نعيتنا هبست سلاز غون كريو قالنا انتي دناري هبستي اتي نوريا دما دمي تخونه غنا يغريتا ويني مالتي تخونه غنا نحنا نريو دامبر نسس سغو اندوموني مالتي نزم الوقت زعاب النت كهب كله مالتيو نعاب النت زب ترشو عات عسر تخلطيو نفس وكفون ببترون درويو عات مانك عفونايو فبع العرون تماوز نبور تنقلت بترون درويو ما بترون درويو مستدربي عن تايكونا عات مان لما كونا بترارون قنا نتنا باتل وحاتتل عات مان كونا يلوسي تايلو بترارون قنا نتنا باتل تايق برتل وحاتتل بدر بدر وحدي دايدا ازي ناي مصحاب قدس لندي مالتي فلازي تا ناي ناي ارون بتمن زخنت تا بترو تمن زخنت نسا تمن ناي ارون يبيتو مالس فلازي تقونا كنا بتر ناي ارون بمبال يتقسى مالس فلازي قال بغال اتمان ولا انت تلو قال بغال اتمان ولا انت تلوطا مصحاب قدس كنا اباتر يلو صوعو انا لاي مالس فلازي بخمس منجد دما نفسه عندما عندما ولا يلوث جنا هبستي يلو هرب أولس كم سواي نقلنا أزر جن هبستي يلو بمسورة هرب أولس نتي نفسه عندما مغيا أبو قاعدة قا زت وغم زي كنا فلنا كن فلت انكر دعني بعنا قال نمن تاين البروتستانت أبيد كريستيانا كلس قربان خبرو زي نفكر له تبرع مالتي أزر لما
بزيتهم بسم أبن ودهم فاس قدس تتم كنت زي كوينو كابز قدس قربان كالوت كساتهو عيتك قدو يبن مسحافة لس إسكريا مارس لازي بسم أبن ودهم فاس قدس لآمنو تزي كوينو كالوت تخبرو كابز قدس قربان كساتهو ويدما قبلو كابز قدس قربان زي عيتك قدو إلو حواريات أبوتات يمورنا مالتي ما تيهو شو عت شدشدو مان تايبلنا قدوس نجر نعلابات ايت هبوام كن زبلنا حاريا باولوس من نايبول كاب قدوس قربان موسى كلكي وومي مار سلازي اب امنت حد زي كونو مسحا قدوس قربان حبرت كاب قدوس قربان خبرو اي غبوام كخول باولو هم زلو مسحا قدوس يغير نجر نا غويتا باعلون تقدوس نتم اعلابات ايت هبوام من مبار يي نجرنا مار حاريا باولوس انتي نتم ايغول كلكي وومي طيب نحنا ازتم نت دنكون زغلغلو كابو خبرو مسل زي بلهم مسوي قالو النايلو نتوما عبد دنكان زغلول لايهود مالدي كابو خبرو زي زي قوم مسوي قالو النا عبراويان 10 3 10 سلازي نتوم اماناو سغا اندم ولد اغزابير مخانو زي عامو بخمي ملكي عامو بيتا كريستيان كتقبلو عامو نيو امانا سغا اماناو يدمنا ولد اغزابير مخوني لا سلازي عامو نزي عامو دوما كتقبلو بيتا كريستيان አይተ ገለኛ መጽሐፍ ቅዱሳዊ መርተዓውን አለና ማለት ነው። ካለ ለናይ ሮማ ካቶሊክ ንምንታይ አቤተ ክርስቲያንና ቆቦሎ ዘይነፍ ቀደለው ትብሊያ ዚያድማ አመንጎና ናመንጎም አምናይ ናይ ሮማ ካቶሊክና አምናይ ኦርቶዶክስ ተዋህዶ ቤተ ክርስቲያንን ናይ ስነ መለኮትን ናይ እምነትን ፍልል ያለ ወይ ደማ ቲዮሎጂካል ኤንድ ዶግማቲካል ዲፈረንስስ ማለት ነው። ስለዚህ ቲዮሎጂ ስለመለኮታው ትምርቲ ፍልል ያለው ዶግማቲክ ድማ ናይ እምነት ፍልል ድማ አሎ በዚህ ምክንያት ድማ አቤተ ክርስቲያንና ቆበሉ አይነፍቀደለው ምን ማለት ነው። እዚ ድማ በተዛዋዋሪ እና ድማ ከእናም ተናቶ እንቅበል ፍቀደና ነው አይ ፍቀደና ነው ማለት ስለዚህ እና አብናታ ቆበሉ ዘይ ፍቀደን ተቆይ እና ድማ እናተም ከእና የሆነ ምስጥ ምስጢር ከነሳተ አይግባና እዩ ማለት ነው። እሺ ዚያና የሞዳታሪና ትምርትና ከዛ ዘሚና ማለት ነው። አቦታት ካህናት ለምታይም ስጉ እንደምን ሽፍኑዋ አቦታት ካህናት ክርስቲያን ላይ ክርስቲያናን ፍላይ ድማ ላይ ኤርትራና ኢትዮጵያን ኦርቶዶክስ ስጉ እንታይ ደሙን ታይ ተመስዋዕት ይሽፈኒ ማለት ነው። አብናይ ግብጽ ይካለ ተይና ግን ዝስራዓት እዚ ይውሎምን ቀደም ከመኒሮ እዚ ታሪክ ኮርዶ ይወይማ ታሪክ ለካት ሃይሽ አንተ ኮለብናይ ኤርትራ ማይ ኢትዮጵያን ቤተክርስቲያን ግናት መስዋዕቲ ሽፉኒ ነዚ ድማ መጽሐፍ ቅዱሳዊ ዝኾነ አብነት ሙሳ ቤተክርስቲያንና ተብሎ ማለት ነው። እቲ ሓደ ታሪክ ድማ አንተ ኩላትና ንፈቶ እነ ጢባሪዮስ ንጉስ ወልደ ነጎድ ባል ዮሐንስ ማለት ይቀይረልኝ ምስጎሎ ማለት ነው። ይቅሬታ ናይ ስቅለት ኩነታት ስተመኝ የውስከ በስዕል ያረዳ ምስጎሎ ወልደ ነገር ጋር ንጎይታ እርቃኑ ጊሩ ከምሳለ ሁላና ታሪክን ፈጠና ማለት እታስል ድማ አፋውጥያ እነሆ ከምቲ ሮማውያን አብ ከምቲ አይሁድ አብ ቀራኒ ሰቆሉንስ ዳግም ደወልሳኻ አብሮም ክሰቅለኒኻ በለቶይ ብለና ማለት ሹዑ ከመይ ገረዳሙ ክስለካ ብምባል ነቲ ስእሊ ወይ ንጎይታና አምላክና መድሃና ኢየሱስ ክርስቶስ ይሃጠው ወይታ ድማ ከደሜዳ ጌርካ ሰአልን ነው። ስለዚህ ከደሜዳ ጌሮ ድማ ሸፊኑ ይስለ ማለት ነው። በዚህ መሰረት በመግባር ድማ ቤተክርስቲያንና እቲ ስጉ እንደሙን ይሽፈን ከመዘለው ጨርቅ ለመሽፋን ሸፊና ስርዓታ ተገብር ማለት ነው። ካለ ተወሳኸ ድማ አው ግዜ ስለት ከምት ሁላትና ንፈጠው ፀሐይ ጸልመ ወደ መንኮነ ወካክት ወድኩ ፍጦና እንደምዝብለና ፀሐይ ከመጸለመት ኮረብ ዛወርህ ድማ ደም ከመዝፈነት ከዋክብት ድማ ከመዝወደቁ ይነግረና ከመይር አይ ብርሃን ከመይር አይ ወርቃን ለዛል ወሰሙ ብርሃነ ነቲ ብርሃን ዘልበሶም ኢየሱስ ክርስቶስ ወይ ናአምላ እርቃኑ ጥራህ ነፍሱ ኮይኖም ከይርዩሲ ፀሐይ ጸልሚታ ወርሂ ደም ኮይና ከዋክብት ድማ ወዲቆም ይነና ማለት በዚህ መሰረት ድማ ነዛብነት ምግባር ቤተክርስቲያንና ንስቡ እንደሙን ከምት ሽፍኖ ሁላና ንፈጠይ ማለት ነው።
እግዚአብሔር አምላክ ማህረና ዝገሰጸና ክብር ምስጋና ንይሁኖ ታጽሉ ዘሎት ምርትታና ንሪዮም ድማ ሐዋርያ አስተቀበሉ ለግዚአብሔር ሸድ ድህሪ ይመግቡ ልዑም እንኮሎ ስለምንታይና ንሕና ቅዱስ ቁርባን ንቀበል ወይ ድማ ጽየምና ንቀበል ሶም ከይጾሙ ተቀቢሎም ቅዱስ ንሕና ስለምንታይና ንቀበል ጽየምና ንቀበል ዝብል ሕቶታት ኣሎ ካለ ካልእ እውን ብዛዕባ ናይ ስጋ ናይ ተኣምረ ማርያም ሰመ ከም ስጋ ናይ ወልደ እግዚኣብሔር ወይ ከም ዝተቐበለ የሕሰበሉ ዝበሃል እዚ ኸ ከመይ ዝብል ኣርስታት ክንርኢና ካል ተሪፉ ዘለዉን ክንርአና ፍቓድ ኣምላኽ ዝመዘሎ ሰንበት ናይ ሽዑ ሰባት ይበልና ክሳብ ሕዚ ዝመሃረና ዝገሰፀና ንክብ ምስጋና ንሕበቕኖ